ሂዝቦላህ ነ ወታደራው ማስከር ሳምሶም ላይ እስራኤል ሰባል ሆነ ፈርቲ በመተቃማትቂው 80 ሮኬታትና ብላልዋይ ገሊላ ገጹ ተኩስሎ በመሰረት ጸብጻማ ከነዚህና እስራኤል ዳበ ሮሽፒና ሀትዞር ሀግሊትን ሳፈድን ሳይረን ከመሰሰማ ጸብጽበናሉ። ቻናል 10 ተልተ አበ ቤሪያ ላልዋይ ገሊላ ብዝርከብ ሐደ ህንጻ ሮኬት ሂዝቦላህ በገዛ 5 ዓለበውን ገሊጸ እስራኤል ንመርሐይ 19 ሸባር ጉጅለት ብሎ ሂዝቦላህ ዝሆን ሐሰን ኑስሩላህ ከመስተቀትለት ቦግዒ ሐቢራለም ሐላፍ ስታፍ ሰራዊት እስራኤል ሌተናል ጀነራል ሄልዚ ሄሌቪ አብዛው መግለጺ ሞጋድ ነስረላህ መወዳት ዓላማ ሰርሕታት ናይ ኮነን ይልሎም ተወሳኺ መጥቃዓታት ከም ዝካየድ ወሲኹ ዝሓበረት በዓል ስልጣን እቲ ንመሪሕነት ሂዝቦላህ ዓላማ ዝገበረ መጥቃዕቲ ውፅኢት ናይ ነዊሕ እዋን ምድላው ምዃኑን ጸብጺብሎም። ዕጡቃት ሓይልታት ሩስያ ኣብ ሶርያ ን13 ሚሳይላት እስራኤል ኣብ ክልል ኣየር ሶርያ ከም ዝዓገቶምን ከም ዘውደቐን ተገሊጹሎም። ዘጋጠመ ሓይል ኣየር እስራኤል ኣብ ልዕልታ ብምዕረባዊ ገማግ ማእከላይ ባሕሪ ሶርያ ትርከብ ከተማ ታርቱስ መጥቃዕትን ምፍጻም ኣብ ዝገበረ ፈተና እዩ። እስራኤል ሩስያ ነገር ትጽሕትራላ ኢላላ መሰረት ሓበሬታ ጣሊባን ትማላ ዓርቢ ምስተ ሓሳድ ዝበላ ፓኪስታን ሰፊሕ ኩናት ከም ዝነበረ እውን ገሊጹሎም። እቲ ምኽንያት ጣሊባን ናብ ኣውራጃ ጎሽተ ኣብ ዝርከብ ኣናረጊጋሺ ዝበሃል ከባቢ ዶም መሬት ፓኪስታን መፈተሽ ነቑጣ እንዳሰርሐ ከሎ በዚ ወፂ ዘይበሎ ንኣሽቱ ሚሳይላት ፓኪስታን ከም ዝወቕዖ ዝገለጸ ጣሊባን ደጊም ከም እስራኤልን ሂዝቦላህን ውራይ ኣትየኒ ኢሉሎም። ብዜካ እዚ ጣሊባን ረኣዩ ስምዑ ኢሉ ኣብ ዝዘርግሖ ጸብጻብ ሚኒስትሪ ምክልኻል ጣሊባን በዚ መጺኦም ከይብልካዮም ክሳድ ሰብ ዘድርቑ ዝበሎም 947 ኮማንዶታት ጽዑቕ ዓሊም ክህብ ድሕር ምጽናሕ ኣመሪቐ ኢሉሎም። ኣብ ማእከል መሰልጠን ትእዛዝ ፍሉይ ሓይሊ ብዝተኻይደ ወግዓዊ ስነ ስርዓት ድማ ጣሊባን ደጊም ብጸላምን ብቐትርን ብሰማይን ብምድርን ጸላእቲ ከኸንድዱ ይኽእል እዮም ኢልዎም ኣሎም። ኣበ ርሑቕን ቀረባን ብምዃን ንጀስትሪ ኣብ ምክታል ትርከቡ ዝተፈትኹም ተኸታተልትና ንኩነታት ማእኸላይ መብራቕ ዝድህስስ መደብና ከምዝሰዕብ ክቕጽል እዩ። ብመሰረት ጸብጻብ ማዕከን ዜና ኣልቡኣባ ሂዝቦላህ ድሕሪ እቲ ትማሊ ኣብ ታሪኽ ርእይዎ ዘይፈልጥ ደብዳብ እስራኤል ኣብ ልዕሊ ማዓስከራትን ወታደራዊ ቤት ጽሕፈታትን ኣብ ልዕሊ ድፍዓቱን ሎሚ እውን ኣብ እስራኤል ኣብ ልዕሊ ዝርከብ ማእከል ወታደራዊ ትእዛዝን እዚ ዞባዊ ኣሃዱን ዝኾነ ወታደራዊ መደብር ሳምሶም መጥቃዕቲ ሰብኣልቦ ነፈርቲ ከም ዝፈጸመን ሓላፍነት ወሲዱ ከም ዘሎን ተሓቢሩሎ። እቶም ዕላማታት ብትኽክል ከም ዝተሃርሙ ዝገለጸ ሂዝቦላህ ዝበጽሐ ጉድኣት ኣይገለጸን። ብዜካ እዚ ሕቲ ድሕሪ ቅትለት መራሒ ሓማስ ሂዝቦላህ ኩነታት ናብ ዝኸፍአ ይኸይድ ከም ዘሎ ብምሕባር ኣብ ቀይሕ ባሕሪ ባሕሪ ዓረብ ወሽመጥ ዓደንን ዝርከቡ ሓይልታት ኣሜሪካ ዓባይ ብሪጣንያን እስራኤልን ደረት ዕላማ ክገብረሎም ምዃኑ ገሊጹሎም። ኣሜሪካን ብሪጣንያን ዝመርሖ ጥርኑፍ ሓይሊ ካልኦት ምዕረባውያን ሃገራት ኣኽቲቱ ንሕቲ ህላው ዘኽትመሉ ግዜ ይሕንፅፅ ኣሎ ዝበላ ኮይነን እቲ ብኢራን ሓርጩ ዝስፈረሉ ሕቲ ግን ካይዶ ጸንሐ ምጭዋይን ምጥቃዕን ዕላማታት ተስፊሕ ክቐጽልን ሕነ ክፈድ ምዃኑ ናብ ምግላጽ ተጸሚዱሎም። ሂዝቦላህ ናብ እስራኤል ሎም ንጎሆ ጥራሕ ማዕበል መጥቃዕት ሮኬት ብምፍጻም 80 ሮኬታት ናብ ላዕለዋይ ገሊላ እስራኤል ከም ዝተኮሰ ዝተገልጸ ኮይኑ ብመሰረት ጽብጻብ ማዕከን ዜና እስራኤል ኣብ ሮሽፒና ሃትዘር ሃግሊትን ሳፈድን ሳይረን መጠንቀቕታ ከም ዝሃበ ገሊጸን ኣለዋ። ቻነል 12 ብወገና ኣብ ቤራ ላዕለዋይ ገሊላ ኣብ ዝርከብ ህንጻ ብቐጥታ ብሮኬት ሂዝቦላህ ከም ዝተሃርመ ዝሓበረት ኮይና ኣብ ኢንተርነት ዝዛወሩ ቪድዮታት ድሕርቲ ካብ ሊባኖስ ተወንጨፈ ዕስለ መጥቃዕት ሮኬት ኣብ ልዕሊ ሳፈድ ብ10 ዝቁጸሩ ሚሳይላት ከም ዝዓገተ እውን እስራኤል ሓቢራላ። ብተወሳኺ ሂዝቦላ ነቲ ኣብ ዝተጎብጦ ጎቦታት ኩፋር ሻውባ ዝርከብ ናይ እስራኤል ሳማካ ብሓፂር ርሕቀት ሚሳይል ዕላማ ብምግባር 50 ሮኬታት ከም ዝወንጨፈ እውን ገሊጹሎም። ብካልእ ወገን ረድዮ ሰራዊት እስራኤል ንሚኒስትር ምክልኻል ብምጥቃስ እስራኤል ናይ 8.7 ቢልዮን ዶላር ወታደራዊ ሓገዝ ፓኬጅ ኣሜሪካ ዳልያ ከም ዘላ ዝሓበረ ኮይኑ ሚኒስትር ምክልኻል ኣሜሪካ ንክልቲን እስራኤልን ሊባኖስን ክዕኑ ዝኽእል ኩሉ መድያዊ ኩናት ካይካይዳ ከም ዘጠንቀቐ እውን ታረድዮ ወሲኸ ገሊጻ ኣላ። እስራኤል ሎሚ ድሒራ ብዝሃበቶ መግለጺ ኣብ ልዕሊ ትዕጡ ጉጅለ ሊባኖስ ኣብ ታሪኹ ዝዓበየ ጽፍዒት ከም ዘውረደት ብምሕባር ንመርሒ ሂዝቦላህ ሓሰን ኑስረላህ ከም ዘቐተለት ብወግዒ ድሕር ምግላጽ ካብ ሂዝቦላህ ዝኾነ ቅጽበታዊ መረጋገጺ ክሳብ ሕጂ ዘይተዋሃበ ኮይኑ ነዚ እስራኤል ቀቲለ ትብሎ ዘላ መግለጽ እውን ሓሶት ክብል ኣይከኣለን። እስራኤል ብወግዒ ምቕታል ኑስረላህ ዘረጋገጸት ኮይና ናይ ነዊሕ እዋን ምድላው ከም ዘካ ካየደትሉን ኣብዚ ጥዕማን ዝተሰማዓን ግዜ ኣብ ልዕሊ ቤይሩት ብዝወሰደቶ ስጉምቲ ኣብ ልዕሊ ቲን ዓመታት ክደልዮ ጸንሐት ሓሰን ኑስረላህ ስጉምቲ ከም ዝወሰደት
ገሪጻም እዚናይ ሞዳታ ወይድ ማመደም ደምታ ድብደባ ይኮነን ዝበለት እስራኤል ህዝቦላ ተቅሊልን ሙጋር ከትከዶ ወሲና ዝላር ህቀት ገና መሃን ወሲካ ገሪጻላም አፕዴት ማል እስራኤል ዘካይዶ ተመጥቃቲ መሪህነት ህዝቦላ በጾጽ አብዶባው ቤሩት አብዝርከብ ደሃይ ዋና በጽፈቶም አብስራ ኹበሉ ዋን እስራኤል በመንገድ ስለያይ ረኺበየን በጽሕየን ብዝበለት ተግዜ ኩሎም ተመሪህነት አብስተአከቡ ለጋጣሚ ትሕት መሬት ቀዲዶ ኸአቱ ብዝኽእል ክሳብ ክልተ ሽሕቶን ዝምዘም ቦምብ ተጠቂማ ሽዱሽተ ዓበይቲ ህንጻታት ምስ ሙሉእና ውቶምና ብሓመድ ከም ዝተቐየሩን እቲ ካብ ነፈርቲ እስራኤል ዝተወርወረ ቀታሊ ቦምብ ህንጻታት ሓሊፉና ብትሕት መሬት ብምእታው መራሒ ናይቲ ውድብን ሓገዝቱን ላዕሎ ሰብ ስልጣኑን ከም ዝቐተለ ብተወሳኺ ተሓቢሩሎም حلف استاف اسرائيل ليتنال جنرال هيلزي هيلفي لومي زهابو مغلطي موغاد نصر الله مودات علاما سرحتا تايكون زبلو خينو توسخ متقعتات ككايد كم زخلونا تنبيهم اتين مرحنت حزب الله علاما زغبر قتال متقعتي وصيت ناي نو حيوان مدلاو مخانون وسيخ غلي سلم منستر تعنا ليبانوس اب تستخايد متقعتي شدشت هنصاتا تا ابارتاماتات نا بحمد كم استقيرون شدشت سبات كم تخلو تسعر حدن دما قسيلم زبل صبصاب زهابو خينو ابت متقعتي عزاز دوباو گنبار حزب الله علي كاراكين توسخت عززت حزب اللهون كمستقاتلو يتحبير زلم اسرائيل مسليبانوس وترنا تغادا دبز خدول زل اوان توسخ عقر وتهدرا تسلف كم زلان با ما يزق قرات انكتا درعات مكاين نابسمين غص اي صقع كم زلوا زحبر زلو خينو بزيكاتو مقدمه مزخاتتو برغيد حجون ثلاثه بطلن تاع عقر وتهدرات نابسمين كخطو عزيز اللهم زي صاوع زمت زلوا مجمرتا نايسو من كلته برغيدات نابسمينا اسرائيل بملاخ نخفت صم زخلنا يمريت ورار المدلاو زعلام ومخانون دحرتي لعليا 14 عرب زما بقلم سراويتا بسوريا اسرائيل نمورار تداليما لوز بالحبريتا سعيبيم وهاب قال سراويت لتنا الجنرال ناداب ششاني تمتقعت نفرتين عمتات نصر الله مكتتال استمركوسا مخانون مسني حق قزين سليان استمركوسا ساعات الدم علام وقع لكبلون بوغون حبير لهم اذا قتلت زي اب كلهم سقاتاتنا نبلو مرح تمدبرات انكتصلي كبلون ناب كلاتهم تقاناقن اسرائيل زنت عصر ملخت سريدلهم اتي بع السلطان حزب الله غنا كنتيتو سلازي رغفه حنا خفد مخانون اسرائيل ابو العلدلونت كم زلان بمحبار اسرائيل علامات تاع حساب توقع كنا دو كم زي بلون حبير لهم اذا حجز كازو لمتقعتي زين تكبارات حزب الله قيرو تسفان غبر زبل خوينو اسرائيل مسح ما سابق كنا زنبرتو لغزي متخوتخ بمقصال بسنكستو كسوم زنبره روكيتات ناسات حدا عمت عبد لبنانوس كاب زنبرو ابايتم استفانا قلو سوساش اسرائيلويان نبيتم نمملاس كم سرح ونغلي صلم ام جمرتانا يزور حي منجس اسرائيل نبرتين ابغوزم كملسون مفقاد اب سمين تهاجر زفصم زلو متقعت حزب الله دومبال وقعو علامو مخانو غلي صلم باريز كريم تمالونو كو سراويت اسرائيل ابدوبا بيروتن مبرقاو لبنانوس غولاغول باكان حيالو متقعت نفرتي دحر مكيادو حزب الله ملاس مينون ماكلا اسرائيل لوشتتي باسرائيل ستحزم عربا وغما غنبحرن روكيتات كم منشافه تقطيبو عليم እዚ ከምዚሉም ኮሎ ዕጥቋት ሓይልታት ሩስያ ብወታደራዊ መደበራ ሶርያን 13 ሚሳይላት እስራኤል ኣብ ልዕሊ ክልል ኣየር ሶርያ ከምዝዓገቶምን ከምዘውደቐን ይሓቢሩ ዘሎም እስራኤል ብዛዕባ እዚ ተሪር መልሲ እኳ እንተዘይሃበት ሩስያ ተካይዶ ዘላ ነገር ምጽሕታር ግን ትካታተሎ ከምዘላ ገሊጸ እያ ሓይል ኣየር እስራኤል ኣብ ልዕሊ እታ ብሶርያ ምዕረባዊ ግማግ ማእከላይ ባሕሪ ትርከብ ከተማ ታርቶስ መጥቃዕትን ምፍጻም ኣብ ዝገበረ ፈተነ ኮይኑ እትመጥቃዕቲ ኣብ ልዕሊ ዕጥቋትን መሪሕነቶምን ዘነጻጸረ መንባሩን ተገሊጸሎም ባህዱታት ሩስያ 13 ሚሳይል ከምዝወደቁ ሩስያ ብወግዕ እኳ እንተዘይገለጸት ነጸብጻብ ስዒቡ እቲ ዜና ኣብ ማሕበራዊ መራኸቢታት ሩስያ ብሰፊሑ ተዘርጊሑ ከምዘሎ ተሓቢሩሎም ብዛዕባቶም ብሰራዊት ሩስያ ተወቂዖም ወዲቖም ዝተባሃሉ ሚሳይላት ዝምልከት ዝርዝር ሓበሬታ እኳ እስራኤል እንተዘይሃበት ዝተፈላለዩ ምንጭታት ከምዝገልጽዎ ከም ልሙድ ሓይሊ ኣየር እስራኤል ኣብ ልዕሉ ዋጋ ዘሎም ዕላማታት ዓሚቕ መጥቃዕትን ምፍጻም ከም ደሊላን ፓፔይን ዝኣመሰሉ ብትኽክል ዝምራሕ ተተኮስቲ ከም ዝጥቀም ብምግላጽ እዞም ኣብ ሶርያ ዝወደቁ ካብዚኦም ክኾኑ ከም ዝኽእሉ ተሓቢሩ ዘሎም ሰራዊት ሩስያ ኣብ ሶርያ ብብዝሒ ኣብ ምዕረባዊት ዞባ ላታኪያ ማእከል ዝገበረ ኮይኑ ብቐንዱ ኣብ ከባቢ ማዓስከር ኣየር ክመይሚምን ታርጡስን ዝርከብ መሳለጢ ሓይሊ ባሕሪ ዓሪዱ ይርከብ እዩ እዞም ቦታታት እዚኦም ንሩስያ ወሰንቲ ኮይኖም ከም ዝግለጹን ብፍላይ ድማ መደበር ኣየር ክመይሚም ንደቡባዊ ዶባት ኔቶ ዕላማን ብምግባር ኒክለራዊ ዓቕሚ ዘለዎ ሚሳይላት ንምውቃዕ ዝኽእል
ዝነበረ መሃኑን እስራኤላውያን ነፈርት ቦምባንም እንጋድ በሰፊሁ አድላይ መሃኑ ከግለጸ ጸንሒም ሩሲያ ካብ እስራኤልን ቱርክን ምዕራባውያን ኃይላትን ዝመጽመት ቃዓተን ምዕጋት ስርዓታት መከለኻል አየር ኩል ጊዜ አብ ተጠንቀ መሃኑ ዝፍለጥ ኮይኑ አበ ኩሎም ዝተዘርግሑ ማዓስከራት ሩሲያ ቀጻለ ድልውነት ከም ዘሎ ከሕበሩን ጸንሒም እስራኤል ለበሶሪያ ተጎብረ ዘላ መጥቃዓት ሚሳይላት በቆንዱን ጽልዋ ኢራን ምዕጋት አብቱ ዘባን ዝፍጠር ወታደራው ምትኸብን ምክታዝ ዓለመ ኾይኑ እስራኤል በኢራን ዝድገፉ ጉጅለታ ዝጥቆምል ወታደራው መደብራትን መኽዘናት አጽዋርን ዕላማ በመግባር መስመራት ቀረብ ክትሰብርን ናብዞም ውድባት ክኸይጸንሐ ምዕብል አጽዋር ደው ከተብሎ ጸኒሐየም እዚ ከምዚ ኢሉ እንከሎ ጣሊባን ትማል ብዝሃቦ መግለጺ ወዮ ማዕከና ዜና ዓለም ብዛዕቡ ምጽብጻብ ተሓሪመን እምበር ኣብ መንጎ ናብ መንጎ ፓኪስታንን ቀሊል ኢልካ ዘይትገልጾ ግጥም ከምዚ ነበረ ገሊጹሎም ነዚ ሓቂ ዘረጋግጹ ነበርቲና ንጋራሃር ብዓርቢ 27 መስከረም ከምዚ ገለጽዎም ኣብ መንጎ ሓለውቲ ዶባት ፓኪስታንን ጣሊባንን ኣብ ዞባ ጎሽተ ግጭት ዳግማይ ተጀሚሩ ዝበሉ ኮይኖም ክሳብ ሕጂ ክልትዮም ወገናት ሓሊፎም ይታኮሱ ከም ዘለዎን ገሊጾም ኣለው በመሰረት ጸብጻብ ጣሊባን ኣብ ዶባት ፓኪስታን አፍጋኒስታን ዘሎ መስመር ጽርግያ መፈተሽ ንቁጣ ካህንጽ እንደሐሰበ ሆሎም በዝመጺ ዘይተባሃለ ሚሳኤል ዝወቅዑ ኮይኑ ሐሳድ ፓኪስታን ንሳቱ ኹናይትኹን ኣይተሓጸርቲ ሚሳኤል ኣደብዳብ ክትሕተቶል ያ ኽብል እውን ከሲሱሎም ጣሊባን ናብ ውሽጢ ፓኪስታን ኣትዩ ኣብ ማእከል ጽርግያ ገመዳት ከንጠልጥል ከመይ ኢሉ ንቡር ይኸውን ዝበለት ፓኪስታን ጣሊባን ዝገብሮ ዘሎ ምትንኾያት ዓጺፉ ጉዳይ ውሽጣዊ ጸገማት ክወጋገን ይመክር ኣለኹ እውን ኢላላ ጣሊባን ናብ ውሽጢ መሬት ፓኪስታን ኣትዩ መፈተሽ ንቁጣ ክሰርሕ ምሕሳብ ዘይከሓደ ኮይኑ እቲ ናብ ኣፍጋኒስታን ገጹ ዝነበረ ቦታ ንመፈተሽ ዘይጥዕሚ ምንባሩ ምኽንያት ብምቕራብ ሕጂ እውን ኣብታ ዝሓሰባ ቦታ መፈተሽ ከም ዝገብርን ንፓኪስታን ኣትወት ወፀት ከም ዝቋፀሩን ገሊጹሎም ብመሰረት ናይቲ ዞባ ነበርቲ ኣብ ዝሃቦ ምስክርነት ዝግጭ ዝመጽ ዘሎ ነበርቲ ኣውራጃ ጎሽተ ኣብ ናንግሃርን ኣብ ግዝኣት ኩናር ብሓሙስ ሓይልታት ዶ ፓኪስታን ጣሊባንን ብዛዕባ ህንፀት መደበር ፍተሻ ዶባ ብምትህልላኽ ምጀመሩ ድሕሪ ሓፂር ሰዓታት ምዃኑ ተገሊጹ ዘሎ ጸብጸባት ከም ዘመልክትዎ ድሕርቲ ግጭት ሰራዊት ፓኪስታን ኣብ ዘንዞባታት ኣብ ዝርከባ ዶባዊ ዓድታት ብሚሳይል መጥቃዓት ከም ዘካየደ ዝሕብር ዘሎ ኮይኑ ፓኪስታን እውን እንታይ ዘይገበርኩ ኣብ ደንበይ ዓሪዱ ክፍትሸክ ዝብል ጎረቤት ተፈጢሩ ኢላላ ደጊም ወራይ ኣትዩ መንቀኛ ፓኪስታን ከላ ሰላም የለን ዝበለ ጣሊባን ሰፊሕ መጥቃዕቲ ብልዕልታ ኒውክሎር ዝዓጠቐት ፓኪስታን ክሰድድ ምዃኑን ኣፈራሪሕሎም መሰረት ምንጭታት እቲ ኸባቢ ጣሊባን ኣብ ዞባ ጎሽተ ኣብ ዝርከብ ወሓዚ ማይ ናብ ፓኪስታን ካይከይድ ንምዕጋቱ ኣብ ናርጌጋሽ ዝበሃል ከባቢ ምፍታኑ ስዒቡ ሰራዊት ፓኪስታን ጣሊባን ከም ዝተታኾሱ እውን ዝፍለጥ እዩ ፓኪስታን ትበሃል ሃገር ጎረቤት ኮይና መፍጣራ ከም ዘማደር እውን ጣሊባን ይገልጽ እዩ ኣብ ደቡብ ኣፍጋኒስታንን ፓኪስታንን ዝካየ ዘሎ ግጭት ኣብ መንጎ ክልትዮም ወገና ዝቕጽል ዘሎ ወጥሪ ዘጉልሕ ኮይኑ ክልትዮም ኣብ ልዕሊ ትደባዊ ዞባታት ቁፅፅር ከረጋግጹ ይፍትኑ ከም ዘለውን ጣሊባን ዓበ ኩናት ከጋውሕ ክውዕል እንከሎ ፓኪስታን ግን ብስቕታ ምሕላፍ ከም ዝተለዋመደቶ ተገሊጹሎም እቲ ዘይተፈትሐ ምስሓብ ዶባት ከም መጥቃዓት ሚሳይልን ግጭትን ኣብ መፈተሽ ነቁጦታት ኣማዕቢሌን ብዝበለን ድሮን መካየን ፓኪስታን ምቅጻል ሓዊስካ ግጭታት ዝረኣዩ ኮይኖም ጣሊባን ኣተኩር ዓለም ንምስሓብ ቀጻሊ ኣምትንኻይ ፓኪስታን ተጸሚዱ ከም ዘሎ ይፍለጥ እዩ እዚ ወጥሮ እዚ ብዘይ ዲፕሎማስያዊ ፍታሕን ተቐጺሉ ነቲ ድሮ ዘይርግኡ ዞባ ንኣፍጋኒስታን ፓኪስታን ዝያዳ ናብ ኩናት ከም ዘእትዎ ዝገልጹ ዘለዉ ተንተንቲ ጣሊባን ልቦና ገዚኡ ካብ ዝከቢድ ኩናት ክስዕብ ዝኽእል ኩነታት ክርሕቑን ተንተንቲ ይምኽሩ እዮም ጣሊባን ፓኪስታን ፈጺማ ከም ዘይትብረሆን ንጎህ ተሲኡ ክርእያ እንከሎ ስግድግድ ከም ዝብሎን ዝሕብር ኮይኑ እታ ኣንጻር ፓኪስታን ንዓመታት ብጉዳይ ካሽሚር ክትሰሓብ ጸንሐትን ኒውክለር እትውንን ሃገርን ኣባል ፕሪክስ ዝኾነት ሂንድ ግን ስቒላ ከም ትዋናውነ ይገልጽ እዩ ፓኪስታንን ሂንድን ብጉዳይ ካሽሚር ሕድሕድ ዝፈኻኸራን ሓሓሊፈን ድማዊ ኩናት ዘካይዳ ሃገራት ኮይነን ጣሊባን ንህልኽ ፓኪስታን ክብል ኣብ ጎኒ ሂንዲ ዶ ከም ዝብል ኣብ ዝተፈላለዩ እዋን ገሊጽ እዩ ሰራዊት ፓኪስታን ሚሳይላት ኣብ ልዕሊ ያዝኒቡ ዝበለ ጣሊባን ደጊም ውራይ ኣትይዎ ከም ዘሎ ንድሕሪት ከም ዘይምለስን ብምሕባር ፓኪስታን ጉቦ መቕጻዕታ ንኽትቅበል ምድላዋት ያጻፊፈ መግለጺ ሒዘ ክመጽእ እውን ይደሎም በዚ ካዚ ብመሰረት ጸብጻብ ማዕከን ቢኤንኤ ካብ ካቡል ጣሊባን ግዚያዊ ሚኒስትር ሃገራዊ ምክልኻል ኣብ ዝተረኸበሉ ኣጋጣሚ ስነ ስርዓት ምረቓብ ብርጌድ ፍሉይ ሓይሊ ከም ዘካየደ እውን ሓቢሩሎም እዚ ፍሉይ ክእለት ኣለዎ ተባሂሉ ዝተነግረሉ ብርጌድ ኮማንዶ ድሕንነት እቲ ሃገርን ድሕንነት ናጽነት ጣሊባን ንምሕላው ዘይነቕናቕ ተወፋይነት ዘለዎ ምዃኑን ኣስሚሩሉሎም
መሰረት ጸብጻ ሚኒስተር ምክልኻል ቻዓተሚት 47 ኮማንዶ ታጽዑት ዓሊም በመዝዛም አበ ማዕከል መሰልጣን ተዛዝ ፉሊ ኃይል በስተኻይደ ወጋው ስነስርዓት ተመርቆማለው ዝበለ ኾይኑ በዝ መጽም ካይተባሉ ክሳድ ጸላይ ጠውየም አደብዘት ሕዙ ምኻነ ሙልዕሉ ኩሉ ተሐሳድ ክትፈልጣለው ዝብል ንፓኪስታን ዘነጻጻረ መልእክት ሰዲድሎም ግዚያው ሚኒስተር ምክልኻል ጣሊባን ማውላዊ መሐመድ ያቆመ ጂሂድ ኮማንዶ ፉሊ ኃይል አንጻርቶም ለሀገርነ እስላማዊ ስርዓታተና በሐደ ጋዘውቱ ሰባዚ ሕለል ስጉም ትዝወስድን ዘስካካህ መቅጻዕቲ ሂቡ አደብዘት ሕዙ ምኻን በመሕባር እዚ ሓደ ካብቲ ጣሊባን ዘሃነጾም ዝኹርዕ ትካላቶ ምዃኑን ገሊጹሎም እዞም ሓይልታት እዚኣቶም ዘመናዊ መሳርሕታት ዝዓጠቁ ኮይኖም ንዝኾነ ኣብ ጸጥታን ላዕላውነትን ኣፍጋኒስታን ዘስጋ ሓደጋን ምምካት ድልዋት ምዃኑን በምሕባር ኣገዳሲ ተኾይኑ እውን ካብ ኣፍጋኒስታን ወፃኢ ኣብ ዝደለይዎ ቦታ ተኣምር ከከናውን ዘጸግሞም ከምዚ የለ ወሲኽ ገሊጹ ዘሎም ኣብቲ ስነ ስርዓት እቶም ሓደስቲ ዝሰልጠኑ ኮማንዶታት ሙሉእ ምዕቡል ወተሃደራዊ ክዳውንቲ ተኸዲኖም ክእለቶም ብታክቲካዊ ምርኢታት ከም ዘርእዩ ዝገለጸ ጣሊባን ኣብቲ ተዘርግሐ ስእልታት ግን ጠራሙዝ ብእምኒ ክጭምቱ ዘርኢ ምዃኑ እዩ ተገሊጹ ዘሎም ጣሊባን ክብርታት ሃገርን ምክልኻል ዘለዎ ሓይልን ድልውነትን ኣቦትኡ ኮይኑ ፓኪስታን ተዳለወ ዝዓይነቱ መልእኽቲ ሂብሎም ብሮምሸት